ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 13 ሕዳር ቀዳማይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መፅየ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኤርትራ ንዓመታት ብሃይማኖታዊ ጉዳያት ብጽኑዕ ተኣሲሮም ዝጸንሑ ሰባት ተፈቲሖም። መቐለ ካብ ቤት ማእሰርቲ ከምልጡ ካብ ዝፈተኑ እቶም ኣርባዕተ ሰባት ተቐቲሎም። ካናዳ ኣብ ከተማ ካልጋሪ 11 ኤርትራውያን ብኽሲ ረብሻ ጸጥታ ኣብ ቀይዲ ኣትዮም። ሩስያ ናብ ኤርትራ ዝለኣኸቶ ኣስታት 25,000 ቶን ናይ ስርናይ ረድኤት ዝጸዓነት መርከብ ተበጊሳ። ኢትዮጵያ ጥንታዊ ከተማ ላሊበላ ኣብ ሓደጋ ዕንወት ከም ዘላን ካልእን ዝድህስስ መደባት ሒዘልኩም መፅየ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኤርትራ ንዓመታት ብሃይማኖታዊ ጉዳያት ብጽኑዕ ተኣሲሮም ዝጸንሑ ሰባት ተፈቲሖም። ኣብ ኤርትራ ብጉዳይ ቤት ትምህርቲ ዲያ ኣል እስላሚያ ተታሒዞም ዝጸንሑ ኣካየድቲ እታ ቤት ትምህርትን ብሰንኪ እምነቶም ዝተኣሰሩ ወንጌላውያን ክርስትያንን ዝሓለፈ ሓሙስ ብዋሓስ ከም ዝተለቁ ተፈሊጡ። እዞም ዜጋታት ብዙሖም ብጠቕላላ ልዕሊ 20 ከም ዝኾኑ፣ ካብ 6 ክሳብ 20 ዓመታት ከኣ ኣብቲ ብጽኑዕ ዝሕሎ ቤት ማእሰርቲ ማይ ስርዋ ተዳጊኖም ከም ዝጸንሑ ይግለጽ። ኣብ ዝሓለፈ ሓምለ እውን ካብቶም ኣብ መጋቢት 2018 ኣብ ኣስመራ ብስነ ስርዓት ቀብሪ ሓጂ ሙሳ መሓመድ ኑር ዝተሳተፉ ናብ ቀንዲ ጠንቂ ዝኾነ ኣብ ጥቅምቲ 2017 ብጉዳይ ቤት ትምህርቲ ዲያ ኣል እስላሚያ ኣብ ዝተለዓለ ናዕቢ ተኣሲሮም ዝነበሩ መንእሰያትን ሰብኡትን ከም ዝተፈትሑ ይዝከር። እዚኣቶም ኣብቲ ጽንኩር ወታደራዊ ኣብያተ ማእሰርቲ ኣብ ሓሽፈራይ፣ ዓላን መትከል ኣብየትን ብዘይንቡር ክስን ፍርድን ብኣልማማ ተዳጒኖም ካብ ዝነበሩ ኣማኢት ዜጋታት ዝተረፉ ምዃኖም ዝፍለጥ ኮይኑ፣ እቶም ሽዱሽተ ዝኾኑ ኣካየድትን ኮሚቴ ወለድን እታ ቤት ትምህርቲ ግን ብፍሉይ ኣብ ማይ ስርዋ ተዳጒኖም ምጽንሖም ይፍለጥ። ብተወሳኺ ኣብቲ ቤት ማእሰርቲ ማይ ስርዋ ብዘይፍላጥ ክሲ ይኹን ፍርዲ ተኣሲሮም ዝጸንሑ ወንጌላውያን ኣመንቲ ኣብ ሓደ ግዜ ዝሓለፈ ሓሙስ ከም ዝተለቁ እቲ ዝተረኸበ ሓበሬታ የረጋግጽ። እቲ ምንጪ ብልክዕ ብዝሒ ወንጌላውያን እኳ እንተዘይተረጋገጸ፣ በብእዋኑ ዝተታሕዙ ክሳብ 20 ዓመታት ዝተኣሰሩ ዝርከብዎም ልዕሊ 14 ምዃኖም ኣረጋጊጹ። መንግስቲ ኣብ ግንቦት 2002 ወግዓዊ ኣፍልጦ ዝሃብን እምነታት ኦርቶዶክስ ተዋህዶ፣ ካቶሊክ፣ ወንጌላዊት ሉተራዊትን ሱኒ እስልምናን ኮይነን ብዙሓት ሰዓብቲ ናይተን ካልኦት ዝተኣገዳ እምነታት ኣብ ቀይዲ ከም ዝርከቡ ተሓለቕቲ ይገልጹ። ሓያሎ ካብ መራሕቲ እተን ዝተኣገዳ ኣብያተ ክርስቲያናት እውን ንኣስታት ክልተ ዓሰርታት ዓመታት ብዘይ ዝኾነ ፍርዳዊ መስርሕ ተሰዊሮም ከም ዘለዉ ጸብጻባት ተጣበቕቲ ሰብኣዊ መሰላት የመልክቱ። ኣቕሸሽቲ ዝርከብዎም ሓያሎ መራሕቲ ሃይማኖት ኦርቶዶክሳዊት ተዋህዶ ቤተ ክርስቲያን እውን ኣብ ቀይዲ ከም ዝርከቡ ይግለጽ። ብዘይከምኡ እውን ካብ ናጽነት ጀሚሩ ኣብ ዝተፈላለየ እዋናት ምምሃራን ምሓድን ተባሂለን ዝፍለጣ ብሃይማኖት ምስልምና ዝመሓደራ ኣብያተ ትምህርቲ ኣብ ቀይዲ ድሕሪ ምእታዎም ሃለዋቶም ከም ዘይፍለጥ ጸብጻባት ይሕብሩ። ዳርጋ ኩሎም ክሳብ ሎሚ ወግዓዊ ክሲ ከም ዘይቀረበሎምን ኣብ ቤት ፍርዲ ከም ዘይቀረቡን ይፍለጥ። ሕቡራት ሃገራት ዝርከብዎም ተጣበቕቲ ጉጅለታት መንግስቲ ኤርትራ ነቶም ብዘይ ወግዓዊ ክስን ፍርድን ኣብ ቀይዲ ሒዝዎም ዝርከብ ናይ እምነት፣ ሕልናን ፖለቲካን እሱራት ክፈትሖም ክጽውዑ ጸኒሖም እዮም። ንዝቐርበሉ ክስታት ናጽነት ሃይማኖታት ኣመልኪቱ፣ ኤርትራ መሰል ናይ ሃይማኖት እተኽብር ምዃና ዝገልጽ መንግስቲ ኤርትራ ዛጊት ንምፍታሕ እቶም እሱራት ኣመልኪቱ ዝሃቦ ሓበሬታ የለን። መቐለ ካብ ቤት ማእሰርቲ ከምልጡ ካብ ዝፈተኑ እቶም ኣርባዕተ ሰባት ተቐቲሎም። ካብቲ ኣብ ትግራይ ዝዓበየ ቤት ማእሰርቲ ከተማ መቐለ ከምልጡ ካብ ዝፈተኑ እሱራት እቶም ኣርባዕተ ከም ዝተቐተሉ ተገሊጹ። እቲ ክስተት ብ1 ሕዳር 2016 ብግእዝ ኣብ ዝሓለፈ ቀዳም ከም ዘጋጠመን ካብ ቤት ማእሰርቲ 125 እሱራት ኣብ ልዕሊ ሓለዋ ዝነበሩ ኣባላት ፖሊስ መጥቃዕቲ ፈጺሞም ከምልጡ ከም ዝፈተኑ ቴሌቪዥን ትግራይ ጸብጺባ። ብቐዳም ኣብ መንጎ ሓለውቲ ናይቲ ቤት ህንጸት ዞባ መቐለ ተባሂሉ ዝፍለጥ ዝዓበየ ቤት ማእሰርቲ እታ ከተማን እሱራትን ጎንጺ ከም ዘጋጠመ ዝገለጹ ጸብጻባት ኣብ ማሕበራዊ ሜድያ ተዘርጊሖም ነይሮም እዮም። ቴሌቪዥን ትግራይ ንዝሓለፈት ቤት ማእሰርቲ ኮማንደር ኣማኑኤል ፍስሃ ብምጥቃስ ኣብ ዝዘርግሐቶ ሓበሬታ፣ ድሕሪ ሰዓት 11:30 ኣብ ምርኻብ ተሃነጽቲ ንዝነበሩ 20 ፖሊስ ብምህራምን ናይ ሰለስተ ብሎክ ማዕጾ ብምስባርን ካድሙ ከም ዝፈተኑ ጸብጺባ። እቶም እሱራት ካብ ክሽነ እቲ ቤት ማእሰርቲ ካራሩን ሞባይልን ብምውሳድ ኣብ ልዕሊ ፖሊስ መጥቃዕቲ ፈጺሞም ክሃድሙ ኣብ ዝፈተንሉ እቶም 112 ኣብ ቁጽጽር ከም ዝወዓሉን እቶም ኣርባዕተ ገና ከየምለጡ ብዝተወስደ ስጉምቲ ህይወቶም ከም ዝሓለፈ እቲ ማዕከን ዜና ነቲ ኣተሓባባሪ ብምጥቃስ ኣቃሊሓ። በቲ መጥቃዕቲ ኣብ ልዕሊ ኣርባዕተ ኣባላት ፖሊስ ከቢድ፣ ኣብ ልዕሊ ሰለስተ ድማ ቀሊል መጉዳእቲ ከም ዘጋጠመን ተገሊጹ። ኣብ ትግራይ ድሕሪ እቲ ንክልተ ዓመታት ዝተኻየደ ደማዊ ኲናት መጠን ዝፍጸሙ ገበናት ኣዝዩ ከም ዝወሰኸ ጸብጻባት የመልክቱ። ብፍላይ ብዕጥቂ ተሓጊዙ ዝግበር ዘረፋን ቅትለትን ኣብ ዘሰክፍ ደረጃ ከም ዝበጽሐ ነበርቲ ኣብ ዝተፈላለየ እዋን ገሊጾም ነይሮም እዮም። ግዝያዊ ፕሬዚደንት ምምሕዳር ትግራይ ኣቶ ጌታቸው ረዳ ቅድሚ ኣዋርሕ ኣብ ዝሃቦ መግለጺ፣ ኣብቲ ክልል ዝፍጸም ገበን ስርቂ ኣዝዩ ከም ዝወሰኸን ስግኣት ጸጥታ ከም ዘሎን ዝገለጸ ኮይኑ፣ ናይ ውልቀ ኣብያተ ማእሰርቲ ምህላዎም ምጥቃሱ ዝዝከር እዩ። እቲ ብቐዳም ኣብ መንጎ ፖሊስን ከምልጡ ፈቲኖም ዝተባህሉ እሱራትን ዘጋጠመ ጎንጺ ትማሊ ሰንበት እውን ቀጺሉ ከም ዝነበረን ባርዕ ሓዊ ከልዕሉ ከም ዝፈተኑን ቴሌቪዥን ትግራይ ጸብጺባ። ካናዳ ኣብ ከተማ ካልጋሪ 11 ኤርትራውያን ብክሲ ረብሻ ጸጥታ ኣብ ቀይዲ ኣትዮም። ፖሊስ ከተማ ካልጋሪ ካናዳ 11 ኤርትራውያን ብክሲ ረብሻ ጸጥታ ኣብ ቀይዲ ከም ዘእተወ ገሊጹ። እዚ ብ2 መስከረም ናይዚ ዓመት እዚ ዘጋጠመ 150 ሰባት ዝተሳተፍዎ ባእሲ ኣብ ታሪኽ ከተማ ካልጋሪ ተራእዩ ዘይፈልጥ ዓይነት ምዃኑ ሓላፊ ፖሊስ እታ ከተማ ገሊጹ። መዝነት ፖሊስ ጸጥታ ምኽባር እምበር ፖለቲካዊ ጸግዒ ምሓዝ ዘይምዃኑ ዝገለጸ በዓል መዚ፣ ከምዚ ዓይነት ጎነጽን ኣብ ልዕሊ ሰብን ንብረትን ጉድኣት ምስዓብን ምስቲ ንቡር ዲሞክራሲያዊ ኣገባብ ተቓውሞ ዝጻረር ምዃኑን ኣብታ ከተማ እውን ቦታ ከም ዘይብሉን ኣስሚሩሉ። ካልኦት 33 ሰባት እውን ኣብ ቀይዲ ክኣትዉ ምትሕብባር ህዝቢ ዝሓትት ዘሎ ፖሊስ ከተማ ካልጋሪ፣ ነዞም ኣባላት ኤርትራዊ ማሕበረሰብ ዝበሎም ተኸሰስቲ መን ንምንታይ ዕላማ ከም እተጋጨወ ክገልጽ ኣይደለየን። ካብ በበይኑ ዓለም ናብ ካናዳ ኣትዮም መንበርን ዜግነትን እታ ሃገር ዝተዋህቦም ኩሉ ግርጭታቶም ኣብቲ ቦትኡ ገዲፎም ኣብዛ ሓዳስ ሃገሮም ከም ዜጋታት ክከባበሩ እዮም ኣሰለጥቲ ኢሚግሬሽን እታ ሃገር ዝመኽሩ። ነዚ ዘይንቡር ተርእዮ ብምምዝማዝ ገለ ዓሌታውያን ብጥቕሉል ንኤርትራውያን ከጓዩን ኣብታ ሃገር ክነብሩ ዘይግብኦምን እዮም ዝብል ርእይቶ ኣብ ትሕቲ መግለጺ ናይቲ ፖሊስ ከስፍሩ ደፊሮም ኣለዉ። ሩስያ ናብ ኤርትራ ዝለኣኸቶ ኣስታት 25,000 ቶን ናይ ስርናይ ረድኤት ዝጸዓነት መርከብ ተበጊሳ። ሩስያ ናብ ኤርትራ ዝቐንዐ ኣስታት 25,000 ቶን ናይ ስርናይ ረድኤት ዝጸዓነት መርከብ ኣብ ጸሊም ባሕሪ ኣብ ዝርከብ ወደብ ኖቮሮሲክ ኣበጊሳ። እታ ናይ ጽዕነት መርከብ ብ9 ሕዳር ከም ዝተበገሰት ዝሓበረ መርበብ ዜና ቴሌግራም ናይ ሩስያ፣ ኣብ መጀመርታ ወርሒ ታሕሳስ ናብ ወደብ ባጽዕ ክትበጽሕ ትጽቢት ከም ዘሎ ኣፍሊጡ። ሩስያ ኣብ ሓምለ 2023 ኣብ ዝተኻየደ ዋዕላ ሃገራት ኣፍሪቃን ሩስያን ንሽዱሽተ ሃገራት ኣፍሪቃ ናይ እኽሊ ሓገዝ ክትገብር ብዝኣተወቶ መብጽዓ እያ ናብ ኤርትራ ዝቐንዐ ኣስታት 25,000 ቶን ናይ ስርናይ ረድኤት ልኢኻ ዘላ። እተን ሩስያ ካብ 25,000 ክሳብ 50,000 ቶን ናይ እኽሊ ረድኤት ክትልግሰለን ዝወሰነት ሽዱሽተ ሃገራት ኤርትራ፣ ሶማል፣ ማሊ፣ ቡርኪና ፋሶ፣ ኒጀርን ዚምባብዌን እየን። ሩስያ ነቲ ናይ እኽሊ ረድኤት ጥራይ ዘይኮነ ናይ መበጻጽሒ ወጻኢታት እውን ባዕላ ክትሽፍኖ ምዃና እያ ተመባጺዓ። መንግስቲ ክሬምሊን ስርናይ ዝርከቦ ናይ እኽሊ ረድኤት ክልግሰለን ምዃኑ ካብ ዝተጠቕሳ ሽዱሽተ ሃገራት ኣፍሪቃ ብዘይካ ሶማል፣ እተን ካልኦት ኣንጻር ሃገራት ምዕራብ ተቓውሞታት ዘስምዓ ዘለዋ እየን። ኣብ ምዕራብ ኣፍሪቃ ዝርከባ ግዝኣት ፈረንሳ ዝነብራን ማሊ፣ ቡርኪና ፋሶን ኒጀርን ድማ ኣብዚ እዋን እዚ ብወታደራዊ ዕልዋ ዝምርሓ ዘለዋ ኮይነን፣ ሲቪላዊ መንግስቲ ናብ ስልጣን ክመልሳ ብሃገራት ምዕራብ ኣብ ጸቕጢ ይርከባ። ኢትዮጵያ ጥንታዊት ከተማ ላሊበላ ኣብ ሓደጋ ዕንወት ትርከብ። ላሊበላ ኣብ ሰሜን ኢትዮጵያ ኣብ ክልል ኣምሓራ ተደኲና እትርከብ ጥንታዊት ከተማ እያ። ኣብታ ከተማ ካብ ከውሒ ተጸሪበን ዝወጻ ኣብ መበል 12ን 13 ክፍለ ዘመን ዝተሰርሓ ጥንታውያን ኣብያተ ክርስቲያን ኣለዋ። እዘን ዓመታዊ ዓሰርተታት ኣሽሓት ምእመናን ኦርቶዶክሳዊት ቤተ ክርስቲያን ዝእንግድወን 11 ቤተ ክርስቲያናን ከም ቅዱሳት ቦታታት ክሕሰባ እንከለዋ፣ መስሕብ ወጻእተኛታት በጻሕቲ እንኮላይ እየን። ካብዘን ቤተ ክርስቲያናት ብመልክዕ መስቀል ዝተጸርበት ቤተ ክርስቲያን፣ ቤት ገርጊስ፣ ቤት መድኃኔ ዓለም፣ ቤት ማርያም፣ ቤት መስቀልን ካልእን ዝብሉ ዝርከብወን ጥንታውያን እየን። እዘን ኣብያተ ክርስቲያናት ካብ 1978 ኣትሒዘን ኣብ መዝገብ ዓለም ለኻዊ ውርሻ ቤት ጽሕፈት ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ዩኒስኮ ክምዝገባ እንከለዋ፣ ብወግዒ ኣፍልጦ ተዋሂብወን ንምዕቃበን ክስራሕ ጸኒሑ እዩ። ኣቐዲሙ ኣብ ትግራይ ድሕሪ ዝተወልዐ ኲናት ከተማ ላሊበላ ደጋጊማ ኣብ ትሕቲ ቁጽጽር ሓይልታት ምክልኻል ትግራይን ሰራዊት ፌደራልን ኣትያ ምንባራ፣ እተን ጥንታውያን ኣብያተ ክርስትያናት ኣብ ሓደጋ ኣትየን ነይረን እየን። ሕጂ ድማ ላሊበላ ኣብ ትሕቲ ቁጽጽር ዕጡቓት ሚሊሻ ፋኖን ሰራዊት ፌደራልን ትመላለስ ምህላዋ ዩኒስኮ ኣብተን ጥንታውያን ኣብያተ ክርስትያናት ጉድኣት ከይወርድ ስግኣት ፈጢሩሉ ይርከብ። ኣብ ክልል ኣምሓራ ሓያሎ ግቡእ ወታደራዊ ታዕሊም ዘይወሰዱ ዕጡቓት ሚሊሻ ብምህላዎም፣ እሞ ድማ ከቢድ ብረት ዓጢቖም ብምህላዎም ብሸለልትነት ወይ እውን ብጌጋ ጥንታውያን ኣብያተ ክርስትያናት ከዕንዉ ከም ዝኽእሉ ኣብ ፍርሒ ይርከብ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።